አቶ አማሓድር ሙሴ ድራር ካብ መስረቲ ማሕበር ምትሕጋዝ ኤርትራውያን ኮሚኒቲ ኣብ ዋሽንግተን ዲሲን ከባቢኣን ከምኡ እውን ዋና ፀሓፊ ናይቲ ማሕበር እስከ ብመጀመርታ ማሕበርኩም መዓስ ተመስሪቱ ክሳብ ሕጂ ክንደይ ዝኾነ ኸ ኣባላት ኣለዎ? የቀኒለይ ተወልደ ነዚ ዕድል ዝሃብካና ኣነ ዋና ፀሓፊ ማሕበር ምትሕግጋዝ ኤርትራውያን ነበርቲ ዋሽንግተን ዲሲን ኣማሓድር ሙሴ ማሕበር ኣብ ጁን 2017 እያ ተመስሪታ ብቅዱሳት ኣሕዋት ኤርትራውያን ዕረቁቲና መስሪትና እያ። ማሕበርና ሕጂ መበል 6 ዓመት በዓል ኣኽቢርና ኢና። about 350 ዝኾኑ ኣክቲቭ ሜምበር ኣለውና። ካብ 230,000 ንላዕሊ ተቐማጢ ገንዘብ ኣለና። ኣብ መንግስቲ ቨርጂኒያ ኣብ መንግስቲ ዲሲ ተመዝጊባ ትንቀሳቀስ ሕጋዊ ማሕበር እያ። እዛ ማሕበር ክትምስረት ከላ ዓላማኣ ናብቲ ዕላማኣ ምናልባት ስለዚ ኣብ 2017 ተጀሚራ ልዕሊ 350 ኣባላት ኣለዋ። ልዕሊ 230,000 ገንዘብ እውን ቅሙጥ ኣለዋ ኢልካ ኣለካ። ስለዚ ዕላማኣ ዝብል ሕቶ እዩ ዝቅፅል ክትቅፅል ትኽእል ኣቶ ኣማሓድር? እወ ኣብቲ ዕላማ ቅድሚ ምእታወይ እዛ ማሕበር ፈላመይቲ ማሕበር እያ። ኣብዚ ከባቢ ፈላመይቲ ማሕበር እያ። ስጋዕ ሕጂ ከምዛ ማሕበር እዚኣ ኣብዚ ከባቢ ተንቀሳቕ 6 ዓመት ዝገበረ የለን። ብማሓድራ ድዩ ብፋይናንስ ኣብ ናቕ ዘይትብል ደረጃ ዝበፅሐት ማሕበር እያ። እቲ ዓላማ ድማ እንታይ እዩ መስለካ ተወልደ? ኣብዛ ዓዲ ሰብ ክሞተና ከሎ ኩሉ ሻዕ ምንፃፍ ኣንፂፍካ ምልማን ኣብ ቤተሰብ ዝመፅእ ዘሎ ሽግራት ብምርኣይና ህዝብና ክመውት ከሎ ብክብሪ ዘይቅበር ኢልና ኢና ተላዒልና። እቲ ዓላማና ህዝብና ገንዘብ ከይልምን እዩ። ማንም የካይዶ ማንም ህዝብና ገንዘብ ከይልምን ኣብ ሞት ግዜ ሞቱ ኣኽሎ ሓዘኑ ኣኽሎ ኢልና ኢና መስሪትና እያ ዛና ማሕበር እሞ እቲ ዓላማና እግዚኣብሔር ይመስገን ተዓዊቱሎ። ስለዚ ኣይግበሮ ዝኾነ ሓደ ኣባል ክዓርፍ ከሎ እንታይ ከም ትገብሩ? ወል መጀመርታ ነገር እቲ ማሕበርና ብሞት ጥራይ ኮንና ንራኸብ። ሓደ ኣባልና እንተሓሚሙ ንሓትት ኢና፣ እንተተሸጊሩ ንረድኦ ኢና፣ ብሞት እንተተፈልዩና ድማ ኣቃብሩና ኢልና ቀብሪ ብሓንሳ ኢና ንውዕል። ከም ኢንሹራንስ ገንዘብ ደርቢና ጥራይ ኮንና ንኸይድ እና ወዲያው እቲ ሰብ ንከታተሎ ስለ ዝኾንና ወዲያው ኢንፎርሜሽን ክበፅሓና ከሎ ነታን ፋይል እየ ዘውፅእ። ከም ፋይል ኣውፂና እዚ ሰብ ግቡእ ኣማሊኡ ወማሊኡ እንተማሊኡ እቲ ወኪል ኣለና ቀጥዕ ኣለና ወኪል ኣለዎ። ምስ ወኪሉ ንራኸብ ዊዝን 1 ዴይ 15,000 ደበስ ንኸፍሎም ኢና። ሎሚ ፅባሕ ይንብሎምን ኢና። እንዳውም ዴስ ሰርቲፊኬት ከቕርቡ ኣብቲ ሕግና ኣሎ። ዴስ ሰርቲፊኬት ስጋዕ ዝቐርብ ግን ህዝብና ከይጉላላ ድማ ንፈልጦ ኢና መን ዝኣማውተዎም። ስለዚ ወዲያው ዊዝን አ ዴይ 15,000 ካብ ማሕበር ካዝና ውፅኢና ንኸፍሎም ኢና። እቲ 15,000 ብኸመይ ዓጢንኩሞ? ምናልባት ካብኡ ኣብዛ ዓዲ ወፃኢታት ናይ መዋቲ ብዙሕ ምዃኑ እዩ ዝፍለጥ። ስለዚ ምናልባት 15,000 እኹል ዶ ትብሉ ወይስ ዓቕምኹም ድዩ ዘይፈቅድ ኮይኑ ኣቐድማ ኣቢልካ ማዕረ 230,000 ዶላር ከም ዘለኩም ሓቢርካ ነርካ እሞ ምናልባት 15,000 ከይውሕድ ስለ ዝፈራሕኩ እየ። ትክክል እዩ ተወልደ። እዚ 15,000 እኹል ኣይኮነን። ንሕና ክንጅምር ከለና ብፅሬትን ብፅፈትን ኢና ምፂና እዚ ማሕበር። ከምኡ ስለ ዝኾነ ድማ ሕጂ ኣብ ፅቡቕ ደረጃ ኣሎ ማለት እዩ። ኩሉ ሻዕ ሓደ ውሳኔ ክንገብር ከለና ኣብ መፅናዕቲ ተመርኪዝና ኢና። ኤክስፐርታት ኣለውና ምሳና ዘፅንዑ። ክንጅምር ከለና 10,000 እዩ ነይሩ። ሓደ 2 ዓመት 10,000 ንኽፍል ነርና። ሕጂ ቁፅሪ ሰብ እንዳወሰኽና እቲ ክፍያ ናይ ደበስ ድማ እንዳወሰኽና ንኸይድ ኣለና። ሕጂውንም ታርጌትና ኣብዚ ዝመፅእ ዘሎ ቅድሚ 6 ወርሒ ባጀት 20,000 ክነብፅሖ ኢና ንፅዕር ዘለና ክንገብሮ ኢና ድማ
ምክንያቱም 15,000 እኩል ኣይኮነን ሕጂ ኣባላት ንምዝግብ ኣለና ብፅሬትን ብፅፈትን ኢና እምበር ተሃዊኽና ኣይንገብርን ኢና መፅናዕትን ኤክስፐርታት ኣለውና ብመፅናዕት ኢና ንኸይድ ሞ እወ ኣብቲ ነጥቢ ክንበፅሕ ኢና ኢንሾርት ታይም ክንበፅሕ ኢና ክትወስኽዎ ኢኹም ትገንዘብ እወ ይርዳእና እዩ ክንውስኾ ኢና እና ካብ ፖኬት ዝወፅእ መኒ ድማ ክንቅንሶ ንደሊ ኣለና ሕጂ ሓደ ኣባል ካብ ተመዝገበ ጀሚሩ ንምሳሌ ሕጂ ኣብዛ ዓመት ኣባላትና ውጪ የብሎምን ሰብ ኣይሞተናን እግዚኣብሔር ይመስገን እና ኣሰራርሓና ብፅፈትን ብፅሬትን ኤክስፐርታት እንዳማኸርና ኢና ንኸይድ ነዚዩ 6 ዓመት ጌርና ዘለና ማሕበር እቲ ሓደሽ ኣባላት ብኸመይ ትቕበሉ እንታይ እቲ መምዘኒ ቅጥዕታት እንታይ ተወሰኽቲ ኣባላት ክምዝገቡ ከለዉ እንታይ የድልዮም ሓደሽቲ ኣባላት ንሕና ክንምዝግብ ከለና እንታይ መመዘኒና ሰብ ምኳን ጥራይ እዩ ሰብ ኮይኑ ግን ሰብ ዘማልኦ ክገብሩሎም ኣብ ማሕበርና ሰለስተ ነገር ብትሪ ንቃወም ኢና ብምንም ዓይነት ኢንተርቴን ዘይንገብራ ሃይማኖት ኣስላም ኣለውና ክርስቲያን ኣለውና ኦርቶዶክስ ኣለውና ካቶሊክ ኣለውና ሃይማኖት ካልኣይ እዚ ወረዳን ቀቢላን ብፍፁም ክንሰማዕ እንደልን ኢና ሳልሳይ ፖለቲካ ሓደ ሰብ ክድግፍ እንተኮይኑ ይደግፍ ክቃወም እንተኮይኑ ይቃወም ንኣና ይምልከተናኒ ንኣና ዝምልከተና ፖለቲካ ይኮንና ንሰርሕ ሶሻል ወርክ ኢና ንሰርሕ ዘለና ህዝብና ብኸመይ ጌርና ኢና በቲ ክእለትና ክንሕግዞ እዚኣ ሓንቲ መንገዲ ረኺብና ኣለና ስለዚ ሰብ ኣብ ድሌቱ ክኸይድ ይኽእል እዩ ድሌቱ ክዛረብ ይኽእል እዩ ድሌቱ ክገብር ይኽእል እዩ ኣብታ ማሕበርና ግን ሒዝኩምና ይትምፅኡ ኣብታ ማሕበርና ፒዩር ናይ ሶሻል ስራሕ ጥራይ ኢና ንገብር ህዝብና ምርዳእ ጥራይ ኢና ዝሓመመ ምሕታት ዝደኸመ ምሕጋዝ ዝሞተ ምቕባር ጥራይ ስለዚ ኣብኣ ከምዚኣ ጌርና ቀጣቢልና ስለ ዝሓዝና ኣብ ማሕበርና ዓመታዊ በዓል እንተመፂኻ ዕላልን ሰሓቕን ከመይ ጌርና ማሕበርና ከትነብል እምበር ብዘይተደለየ እዚ ኣሽካዕላል ናይ ፖለቲካ ናይ ብፍፁም ኢንተርቴን ኣይንገብር ኢና ነዚአን ዝቕበል ጥራዮም ማሕበርና ትመፅእ እዚኣ ንመለክዕ ኢና ወስዳ ዝርግፅ እዩ ኣብቲ ዓንዲ ሕጊ ወይ ኣብቲ ባይሎስ ዝበሃል ኣብኡ ብትክክል ፅሒፍኩሞ ከም ዘለኹም ርዱእ እዩ ኣሎ ፍሉጥ እዩ ሕጂ ኣብቲ ተረባሒ ካብቲ ኣባል ሓደ ክፍለ ከሎ እቲ ተረባሒ መን እዩ ምስ ኣብቲ ቤተሰብ ከመይ እዩ ዝምዘን መን ምስ ዓረፈ እዩ እቲ ገንዘብ ዝኽፈል እቲ ገንዘብ ዝኽፈል ኢንዲቪጁዋል እዩ እቲ ማሕበርተኛ ኢንዲቪጁዋል እዩ ኣብ ቤተሰቡ ይከይድን እዩ ግን ኣብዚ መፅናዕቲ ኣለና እቲ መፅናዕትና ሕጂ ብገፊ እዩ ጎበዛት ኤክስፐርታት ኣለውና ምሳና ንምሳሌ ሕጂ ኣካውንትና ብደንብ ብሲስተም ተዘርጊሑ ኮፍ ዝበለ እዩ ማንም መፅኡ ክሪኦ ሲስተም ኢና ዘርጊሕና ዘለና ኤኒቲንግ ሃፕን ፍላግ እዩ ዝገብር እቲ ኣካውንትና ሕጂ እዚ ድማ ሕጂ መፅናዕቲ እንዳገበርናሉ ኢና ዘለና እቲ ቤተሰብስ ብኸመይ ክንሪኦ ኣለና ደቂ ገለ መልታት ክንሪኦ ኣለና ሕጂ ግን ንግዚኡ ዘለና ሰብኣይ እንተሞቱ ንሰብኣይ ኢና ንኸፍል ሰበይቲ እንተሞታ ሰበይቲ ኢና ንኸፍል መፅናዕቲ ግን ኣለና ምስኡ ተታሒዙ ድማ ኣዳራሽ ናይ ምግባር ዕቅድ ኣለና እሞ ብኡታት እንዳፅናዕና ኢና እንዳተማሃርና ኢና ንኸይድ ዘለና ስለዚ እቲ ገንዘብ ምስ ወፃኹሞ ብኸመይ ትከ እቲ 50 ቅርሺ ኢንዲቪጁዋል እቲ ኣባል ብምሉኡ 50 ቅርሺ ይኸፍል ማለት እዩ ምሳሌ ኩስቶሜቱ ኢልና ኣናውንስ ምስ ገበርና ኦልሬዲ ዘይኖ 50 ቅርሺ ዝኽፈል ከም ዘለዎ ሶ ኣከፋፍላ በዜላ ኣለና ብቼክ ዝቕበሉ ኣለና ብናይ ባንክ ሲስተም ኣለና ብኡታት ገይሮም ይኸፍሉና ማለት እዮም ኣባላትና ናይ ባንክ ሲስተም ተመራፂ መስለኒ ምክንያቱ ኣውቶማቲክ መታን ገንዘብ ክወፅእ ቀልጢፉ ካብ ነፍሲ ወከፍ ሰባት ከመይ ተመሓድርዎ ማለት ክንደይ ትጥቀምሉ ቴክኖሎጂ ምክንያቱ ነዚ ኩሉ ሰብ 50-50 ከዋፅእ ገዛ ከይድኩም ወይ ቼክ ትቅበሉ ቁርብ ክብድ ስለ ዝብል እወ ሕጂ ናይ ዜል ኣለና ብዜል ጌርና ኢሜይል ጌርና ኣለና ሕጂ ብናይ ዜል ብብዛሕቱ ዝኽፈለና ሕጂ ንምሳሌ ሓደ ሰብ ብዜል እንተኸፊሉ ኣውቶማቲክ ናይ ዜል ሲስተም ሰደልና ኢሚዲየትሊ ኮንፈርሜሽን ንሰደሉ
تتخفلو عم مزجب التحازي أب درسيني قررتيو بدم فاينانشال سيستمنا بإكسبرت تسرحي عمت أوديت نقبرينا صبو أتو أمحادر مسي مو ودا اللهم نالبات تبلون تلك حسرا بيلكا نالبات وين جنا حدشي عبالات تقبلوا لهم ديهم تاي تبلون تخيل زلكا ملقتي حسرا بيلكا بونود هو انتاي كبل يدلي إذا ما حبر بأونت توم أبالات كاب مسرت تجميرهم حجي مسانا سرحو بمول أون فولنتر سرحيهم حموش تسانتين كاب ما حبر وجز جبر جنزب يبلنا كاب ججوبانا ينا نتكلم سلازي بزقات آمي نتوم كوميتي مساي سرحو نخلهم كمسجن دلي كالا أيد ما حدش تتمزجبي ما نمسب كمزجبي خيليو تم نحنا نبلن زلنا زن سلسة ترينا نقدر نقاوم زين سلسة زدقف نزقبل نسب نتولو بزي فلاليا نحنا كنقبل دلواتنا سلازي ما حبر تفتينيو عم تصبو درجة له نو حجزونا بفلاي تومنا عشتو من سيات نعتقنا نبلا لنا مو زي ملخت كم حلال زدلي عوتاتنا بزي ما حبر بحق نافيو يدما نمسكنكم زي خبر زدلي أتو أمحادر مسي درار بمسرتن وانا صحفن محبر متحققاز إرتراويان كوميونيتي أب واشنطن دي سين كبابيان صبو عدنا من لكم يعني لنا ثانك يو تولى بي او بتاع من مسكنكم لنا እግዚአብሔር ያብልይ ቀን የለ ይተወልደ